ሸጣ ኣቢሉሎም ኮሚዳ ኣባ ብልሓቱ ደርሆም ነኮይን ዓሊ ግድር ኣብ ዘይሰዓቱ። ህዝባዊ ግንባር ሓደ መካናይዝድ ብርጌድ ሰዲዶም ካብ ባራንቱ ተላዒሉ ኣብቲ ውግእ ኣትዩ። ብሮመዳን ኣውልያይ ዝምራሕ ሓደ ናይ ቴክኒክ ጉጅለ ሰዲዶም፣ ወዲ ለተ ዝበሃል መራሕ ብርጌድ ዝመርሖ መካናይዝድ ብርጌድ። ሸጣ ኣቢሉሎም ኮሚዳ ኣባ ብልሓቱ ደርሆም ነው። ካብ ባህር ዳር፣ ኣብ መንጎ ባህር ዳርን ጎንደርን ኣብ ዘሎ ሜዳ ኣብ ዝተገበረ ናይ ታንክ ብታንክ ውግእ ናይ ህዝባዊ ግንባር ታንከኛታት ርኡይ ተራ ነይርዎ። ደርሆም ነው ኮይን ዓሊ ግድር ኣብ ዘይሰዓቱ። ኣብ ሽረ ተሳቲፍካ ነይርካ? እወ። ውግእ ሽረ ናይ ትግራይ 89። እወ። ከመይ ነበረ? እወ፣ ናይ እቲ ኩነታት ሽረ ከመይ ነይሩ? ናይ ሽረ ከመይ እያ ነይራ መስለካ? ዳርጋ ወርሒ ኸውን እዮም ተዋጊኦም ኣብ ሽረ ወያነ። ሕጂ ታባ ወያነ ጽንዓት እያ ትበሃል፣ እታ ታባ ኣብያቶም። እቲ ቢኤም ኣውቲስታ ረኺብናሉ ኢና ካብ ሓልሓል። ሕጂ መን መን ሒዘ ኣለኹ ኣነ? መድፋዕጂ እዚ ተሾመ ንጉሰ፣ ወርቁ ትበሃል ከዓ ሓንቲ ጓል፣ እቲ መራሕ ሓይሊ ናቲ መብራህቱ ኣነ። እዚኦም ኢና ዘለና፣ ኣውቲስታ ከዓ ኣለና ምሳና። ነዚኦም ሒዝና፣ ኣጉራሲት ከዓ ኣላትና ሓንቲ። ነዚኦም ሒዝና ንኸይድ። ሽዱሽተ። እወ፣ ሰዓት 4 ምስ ኮነ፣ ያላ ተርክቡ ተባሂሉ፣ ናይ ምሸት ሰዓት 4፣ ያላ ርክቡ ተባሂሉ፣ በየን ጌርና ንኸይድ? ሽዑ ብሽላሎ ጌርና፣ ብሽራሮ ኣቲና፣ ብዓዲ ሃገራይ ጌርና፣ ዓዲ ነብሪ፣ ብዓዲ ዳዕሮ ጌርና፣ ኣብቲ ከባቢ ሽረ ምስ በጻሕና፣ ኣብኡ ኲናት ተጀሚሩ ጸንሓና፣ ተኾልዎ ተባሂሉ፣ ተኾይሉ፣ ታርጌት ሂቡና። ሕጂ ታርጌት፣ እቲ ክህረም ዝግብኦ ታርጌታት ሂቡና፣ ተኺልና ብረትና ትኩስ ኣርፊድና። ሕጂ ኣብዚ ክንትኩስ ከለና ኣብ ሳልሳይ እንታይ ዝበሃል ምምላእ ናይ ቡምባ ኣርባዕተ ሰብ ኢና ኣሎ። ኣነ መራሕ መስርዕ እየ ዘለኹ። እቲ እንታይ ዝበሃል እየ ድሕዝ ዘለኹ፣ መዝገብ እየ ድሕዝ። መዝገብ ሒዘ ከም ዝግበር፣ ከም ዝግበር፣ ከም ዝግበር ኢልካ ነቲ መድፋዕጂ ኢኻ ትህቦ። እቲ መራሕ ሓይልና ኣብታ ቃታ ኣእቲናዮ፣ ሰብ የብልና። እቲ ሓደ መራሕ መስርዕ ክሻፋ ሒዙ፣ ኣነ ከዓኒ እንታይ ዝበሃል ሒዘ? መዝገብ ሒዘ። ሕጂ ብከምዚኣ ተኩሱ ይበሃል፣ ጽቡቕ ኢና ንትኩስ፣ ጽቡቕ ንትኩስ፣ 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 ኣብ መበል ራብዓይ ምእራማት ሓንቲ ኤምዳድ ነቃጽል ንሕና። ኤምዳድ ኣቃጺልና፣ ኣብ ውሽጢ ኤምዳድ ሽረ ድዩ? ኣቃጺል ተባሂልካ ኣብ ሽረ እያ፣ ኤምዳድ ናይ ሽረ እያ። ሽዑ እቲ ኲናት እዚ እንታይ ይኸውን መስለካ? እቲ ባዕባዕ ምስ በለ እቲ ኤምዳድን ገለን ገለን፣ በቲ ከኣ እቶም ኣጋር ናህና ከኣ ነይሮም፣ እንዳ 70 ድያ፣ እንዳ 51 ድዮም፣ ከምኡታት ኮታ ክፍለ ሰራዊታት መሊአን ነይረን። ናህና ከኣኒ ቦጦሎኒ ታንከኛ ነይራ። ቦጦሎኒ ታንከኛ ሓንቲ ትወርወር ትበሃል፣ ክልተ ሓይሊ 122 ነይረን። ንሕና ከኣ ተደራቢ ከኣኒ እዚ ቢኤም። እቲ 130 ናይ ኣርከበ ሽዑ ዝገርመካ። ምኽንያቱ ናይ ሓንቲ መዓልቲ ስለ ዝኾነት፣ ስጋብ ድጥርንፎ፣ ስጋዕ መንገዲ ዝመጹ ጎተት እዮም ድብሉ። ስለዚ እታ ቢኤም 21 ጥራሕ ሒዝኩማ ከድኩም? ቢኤም 21 እያ። ልክዕ ታርጌት ምስ ሃረምናያ፣ እርሙና ነይሮም ኣብ ቅድሚት ኮይኖም ሓንቲ እርሙና። መኪና ኢኹም ሒዝኩም ከድኩም? ሓንቲ መኪና ምስታ ጉራሲት። ብኸምዚኣ ሽረ ኣውፂእና። ሽረ ዝወፀት በታ ቢኤም ምስ ኣቃፀላ እያ ሃዲመን ከይደን። ሞራሎም ክሳብ ተሰቢሩ። ዓዲ ኣርቃይ ከይደን ሽዑ ሃዲመን ንዓዲ ኣርቃይ ገፀን ንጎንደር ገፀን ሃዲመን ከይደን። እዚኣ እያ ንፈልጣ። ሕጂ እንታይ እያ ተገርመካ ግን፣ ገለገለ ክትሰምዖ ከለኻ ወያነ ሲ እንታይ ተሳቲፎም ይበሃል? ተሳቲፎም ጥራሕ ዘይኮነስ ናህና እዮም ኣውፂኦሞ ክትፈልጥ። ናህና እዮም ኣውፂኦሞ። ካብ ሓልሓል ኢና መፂና ንሕና። ዋላ እተን ኣጋር ዝነበራ ክሳይ ከማን ካብ ሓልሓል እየን መፂአን። ካብ ሓልሓል መፂና ኢና ነታ ሽረ ኣውፂና። ታንክታት ናህና ቦጦሎኒ ታንኪ ኣብኡ ተሳቲፎም። ወያነ ቅድሚኡ ክንደይ ተዋጊኦም እዮም? ወርሒ ተዋጊኦም እዮም ዝብልዎ። ረጊፎም እዮም ማለት። ረጊፎም ምስ ኣበየቶም እኳ፣ እታ ኣባ ወያነ ጽንዓት ኢሎም ኣውፂኦምላ። ኣብኡ ሲ በራጊድ እየን ጠፊአን ናይ ወያነ። በራጊድ ጠፊአን ሲ ወይ፣ ሽዑ ደርጊ ስቕ ኢሉ እዩ ዘኹስትሮም። ወሳኝ እንድያ፣ ታፓ እንድያ ምውፃእ ሲኖማ። ሓደ እንታይ እያ መስለካ፣ ኣብ ከቢድ ብረት ኣይነበሮምን ሽዑ። ብካላሽን፣ ብብሬን፣ ገለ መለታት ተደይ ኮይኑ፣ ሞርታር ከዓ ነይርዎም እምበር፣ እዚ ከቢድ ብረት ዝበሃል ኣይነበረ፣ ታንክታት ኣይነበረኦምን። ታንክታት ኣይክልወኒ ዋላ ተሓዞ ከማን ኣይክልወኒ እዮም ነይሮም። ታንክታት ግን ናህና ነይረናና። በቃ ታንክታትን ኣጋር ሰራዊትን ተሰማሚዑ ነታ ታባዮነ ጽንዓት ምስ ኣፍረሳ፣ ኩሉ እቲ ዝነበረ ግንባር ዝበሃል ናይ ሽረ ብምሉኡ ሃዲሙ ከይዱ። ህዝቢ እንታይ ይበለኩም ህዝቢ ትግራይ? ሽዑ ፅቡቕ ተቐቢልና፣ እንዳጣቕዐ ተቐቢልና። ሽረ ኣቲና እቲ ስታይ ምስ ኮነ ኔው ንዓደርቃይ ንኔው ገረን ምስ ሃደማ ብጣዕሚ ፅቡቕ እዩ ተቐቢልና። ከተማ ሽረ ናይ ትግራይ ኢትዮጵያ ኣብ 1989 መን እዩ ሓራ ገይርዋ? 32፣ 33 ዓመት ተመሊስና ብዛዕባ እዝን ብዛዕባ ዝተፈላለየ ኣብ ብረታዊ ቃልሲ ዝተኻየደ እሞ ኸዓ ምስ መካናይዝድ ኣሃዱ ዝተፈጸመ ጅግንነት ኢና ሎሚ ክንትርኸልኩም። ከመይ ቀኒኹም ክቡራትን ክቡራንን ተኸታተልትና? ሰላምታ ኣይረሳዕናን። ንሕና ብወገንና ሰላም ቀኒና ኣለና። ነዚ መብርሂ ክህበና ሓደ ካብ ገዳይም ተጋደልቲ ህዝባዊ ግንባር ሓርነት ኤርትራ ዝኾነ ተጋዳላይ ኣብርሃም ኢና ዓዲምናዮ ዘለና። ሙሉእ ስሙ ከምኡ እውን ድሕረ ባይቱ ኣተዓባቢኡ ባዕሉ ከብርሃልና እዩ። ፈለማ ግን ህዝቢ ብዛዕባ ቃልሲ ናይ ብረታዊ ቃልሲ ናይ ህዝቢ ኤርትራ ብፍላይ ከዓ ናይ ተጋዳላይ ክፍለጥ ኣለዎ፣ ከም ታሪክ ከዓ ኩሉ ክፈልጦ ኣለዎ ኢልካ ፍቓደኛ ብምዃንካ ብስማይን ብስም ተኸታተልትን ኣዝየ የመስግነካ። ክብረት ሃበለይ። ኣነ እውን የመስግነካ። ናብቲ ትሕዝቶና ክንሰግር ፈለማ ብድሕረ ባይታኻ ኣተዓባብያኻ ብዝምልከት ሕፅር ብዝበለ ተዘንትወልና። ሕራይ፣ ሽመይ ኣብርሃም ገብረወልድ ገብረ መድህን እየ ዝበሃል። ኣብ ከባቢ መንደፈራ ዓዲ ደቂ ሰየምቲ ትበሃል ዓዲ እየ ተወሊደ። ደቂ ሰየምቲ? ዓዲ ደቂ ሰየምቲ። 1958 ዓመተ ምህረት እየ ተወሊደ። ወለደይ ሓረስቶት እዮም። ኣቦይ ሃብታም ሓረስታይ እዩ ነይሩ። ካብ ኣብ ማሕረስ ኣብ ትምህርቲ ምስ ኣኸልኩ ኣብ ሸኳርዶ ስራት እየ ተማሂረ። ካብ ቀዳማይ ክፍሊ ክሳዕ ሻዱሻይ ክፍሊ ኣብ ሸኳርዶ ስራት ተማሂረ። ካብ ሻዱሻይ ጀነራል ምስ ሓለፍና ናብ ኣዜንዳ ትበሃል መንደፈራ ሓሊፍና። ሻውዓይ ሻሙናይ ኣብ ኣዜንዳ እየ ተማሂረ። ሻውዓይ ሻሙናይ 74 ሻውዓይ ክፍሊ፣ 75 ከዓ ሻሙናይ ክፍሊ ተማሂረ። ኣብ ሻሙናይ ክፍሊ ብዙሕ እቲ ትምህርቲ እኳ ምስቲ ዝነበረ ዕግርግር ናይ ምውዳቕ ሃይለ ስላሴ ስለ ዝነበረ እቲ ትምህርቲ ብዙሕ ኣይተማሂርና ይንብልን ኢና፣ ግን ከም ምሕላፍ ከም ሰርቲፊኬት ሓሊፍና ጀነራል እውን ጌርና። ሻሙናይ ክፍሊ ጀነራል ገይረ ናብ ታሽዓይ ክፍሊ ሓሊፈ። ኣብኡ ዝዝከረኒ ሕጂ እንታይ ነይሩ፣ ኣብቲ ሻሙናይ ክፍሊ ከለና ናይ ሴንት ጆርጆ ተምሃሮ ዕግርግር ገይሮም ሃይለ ስላሴ ዝወድቀሉ ግዜ ስለ ዝነበረ ካብቲ ቤት ትምህርቲ ኣብ ምስጓግ ይሰጉና ነይሮም። ካብቲ ቤት ትምህርቲ እዚ ኣይትመሃሩን ኢኹም ተባሂሉ ምስጓግ እውን ገለን ነይሩ። ካብዚ ካብ 75 ንኔው ኣነ እታ ትምህርቲ ኣይተምሃርኳን። ምኽንያቱ ናይ ሃይለ ስላሴ ምውዳቕ ስለ ዝነበረ እቲ ትምህርቲ እውን ዕግርግር ገለ ስለ ዝነበረ እቲ ትምህርቲ ኣነ ካብኡ ይቆጸልክዎን። ካብ ሻሙናይ ናብ ታሽዓይ ምስ ሓለፍኩ ታሽዓይ ክፍሊ ኣይተምሃርኩን ኣነ። ካብኡ ኣብ ኣቦይ ሓረስታይ ስለ ዝነበረ ናብ ማሕረስ እየ ኣትየ ኣነ። ናብ ማሕረስ ኣቲና። ተመሊስካ? እወ፣ ማሕረስ እየ ኣትየ። ከም ሓረስታይ ኮይነ ይሓርስ። ኣብ 1976 ጀብሃ በዚ ከባቢና ስለ ዝነበረት፣ ሕጂ ኣብኡ ተወደቡ ይብሉና፣ ንሕና ምውዳብ ንኣቢ፣ ማሕበር ሓረስቶት እተው ይብሉና ንኣቢ። ምኽንያቱ ናይ ሻዕብያ እንታይ ዝበሃል ንሰምዕ ስለ ዝነበርና ንሕና፣ ወረ ናይ ሻዕብያ ስለ ዝነበረና፣ ጀብሃ ከዓ ብዙሕ ኣብቲ ከባቢና ዋላ እኳ ትንበር እምበር ብዙሕ ስታያት ኣይነበረናን፣ ርክብ ኣይነበረናን። ንምንታይ መሪፅኩማ? ማለትሲ ክልቲአን ውድባት እየን ነይረን ኣብቲ እወ፣ መምረፂ ክነግረካ። በብኸባቢአን ነይሩ እንድዩ? ብምንታይ ይፀልኣ ነይርና መስለካ? ሽዑ ኣብቲ 76 ዓመተ ምህረት እዚ ሓደ ጀማሂር ቀሽን ኣበድን ዝበሃሉ ጀማሂር ናይ ጀብሃ ነይሮም። ሕጂ ንሕና መንደፈራ ኣይተታሕዘትን ስለ ዝነበረ 76 ካብ መንደፈራ ንዓድና እንዳመፀና ከለና ሓደ ወዲ ምስ ሓዉ ስልኪ ይበትኽ ነይሩ። ካብ ኣስመራ ንመንደፈራ ዝኸይድ ነበረ ስልኪ ይበትኽ ስለ ዝነበረ፣ ናይ ቴሌፎን ናይ ቴሌፎን ስልኪ ይበትኽ ስለ ዝነበረ፣ ሕጂ እቲ ጀማሂር ኣበድ ድብልዎ፣ ነዚ ወዲ ሲ ኣብ መሬት ዓድኹም ስልኪ እንዳበተኸ ስኢልኩም ትርእይዎ፣ ሒዝኩም ኣምፅዎ ይብለና። ሒዝኩም ኣምፅዎ ምስ በለና፣ ንሕና እቲ ወዲ ጎበዝ እዩ፣ እቲ ሓዉ ከዓ ንእስ ዝበለ እዩ ነይሩ። እናጎየና፣ ኣርባዕተ ሰብ እንዳጎየና፣ እንዳጎየና ከይድና ነዚ ወዲ ነርክቦ። ምስ ኣርከብናዮ ክበኣሰና ገለ ምስ ሓሰበ ንሕና ንሃርሞ ነቲ ወዲ። ሕጂ ምስ ሃረምናዮ እቲ ቆልዓ ከዓ ንእሽተይ ስለ ዝነበረ እቲ ቆልዑ ሒዝና ነቲ ወዲ ሒዝና ምስቲ ቆልዓ ምስቲ ስልኪ ሒዝና ኣብ ዓዲ ነምፅኦ። ኣብ ዓዲ ሰርቕ እዩ ማለት እዩ። ወሰርቆ እኮ እዩ ነይሩ። ዓዲ ፈለስቲ እዩ ዓዲ እቲ ወዲ። ካብ ዓዲ ፈለስቲ እዩ መፅዩ። ካብ መንደፈራ ሕጂ ንዓዲ ፈለስቲ እንዳኸደ ከሎ ኢና ንረኸቦ። ሕጂ እንታይ ንገብር? ኣብ ዓዲ ምስ ኣእተናዮ ነቲ እንታይ ዝበሃል ነበረ ነቲ ዝለኣኸና ኣብ በድ ድብልዎ ጀማሂር ንዕኡ ነረክቦ። ኪድ በሉ እዚ ደኣ ናብ ዳኛ ውሰድዎ እምበር እንታይ ናባይ ተምፅኦ ብለና። ዋ ኣምፅዎ ስለ ዝበልካና ንሕና ኣምፂእናዮ። ሕጂ እንታይ ግበር ትብለና ንብሎ። ኪዱ ኪዱ ምስ በለና ነዚ ወዲ ብዛ ጎልጎል ርሕርሕ ኣቢልናዮ ንገድፎ። ሕጂ ርሕርሕ ኣቢልናዮ ምስ ኣበልና ኣብ ሓደ ገበላ ሓዲሩ፣ ናብ ሸኽ ወዲ ስራት ትኸይድ። ሸኽ ወዲ ስራት ጀብሃ ነይራ ሽዑ። ጀብሃ ስለ ዝነበረት ሕጂ ከምዚ ገይሮምኒ ሃሪሞምኒ ቀጥቂጦምኒ ከምዚ ኢሎም ገለ ምስ ተባህለ፣ ናበይ ይመፅእ? ናብ ኣቦይ ይመፅእ። ኣቦይ ከዓ ዳኛ ናይቲ ዓዲ እዩ ነይሩ ሽዑ ግዜ። ዳኛ ስለ ዝነበረ ከምዚኣ ዝገበሩ ኣለዉ ኣምፃዮም ይበሃል። በዓል መን እዮም ተባሂሉ ብገለገለ ንርከብ ኣርባዕቴና ተራኺብና። ደቁ ኮይኖም። እዋ። ወድኻ፣ ሓደ ሰራቂ ስለ ዝኾነ ሓቢእካዮ ኢኻ ተባሂሉ ኣቦይ ኣነ እቶም ኣርባዕተ ሰባት ማለት ኢና ምስ ኣቦይ ንእሰር። ሕጂ ኣሲሮም ኣብ ገዛ ጎቦ ድብልዎ ኣብ ገዛ ጎቦ ይሕድሩና። ጉዳይኩም ከተረድእዎም ኣይከኣልኩምን? ኣረዲእናዮም። ዋላ ኣቦይ እውን ተዛሪብዎም ክሰምዕዎ ኣይከኣሉን። ሕጂ እንታይ እያ ነይራ እታ ጠንቂ መስለካ? እዛ ምውዳብ ኣቢናዮም ስለ ዝነበርና ማሕበር ሓረስቶት እተው ኢሎምና። ንሕና ተምሃሮ ስለ ዝነበርና ሕጂ ማሕበር ሓረስቶት ኣይንኣቱን ኢና ኢልና ኣቢናዮም ስለ ዝነበርና በቲ ሓደ ወገን ንዓና እውን ብኡታት ቂምታ ነይርዎም። ቂምታ ነይርዎም። ኣብ እንዳ ኣእዱግ ኣሕዲሮምና ድገርመካ። ምስ ኣእዱግ ሓደ ሃፍታም ሰብኣይ ነይሩ። ሓደ ሃፍታ ኣቦይ ኣብ ካልእ ገዛ ኣእቲሮሞ። እቶም ኣርባዕተ ሰባት ግን ኣብ እንታይ ዝበሃል ይሕድሩና። ኣብ ምስ ኣእዱግ ኣሕዲሮም ዋላ ከትኪቶምና እዮም ከማን። በብሓደ እንዳገበሩ ከትኪቶምና። እንታይ እያ ነይራ ሽዑ ዋህዮ ትበሃል ነይራ ትካ እንድያ። ዋህዮ ናይ ሻዕብያ ኢኹም ኢሎምና። ዋህዮ ኣይነበርኩን ኣነ ሕጂ ብፍላይ ብነብሰይ ብዛዕባ ዋህዮ ሻዕብያ ብወረወረ ኢና እምበር ኣይተወደብናን ኣይንፈልጣ ኣይነበርናን። ከምዚ ምስ ኮነ ኣብኡ ምስ ሓደርና ሕጂ እንታይ ይገብሩ? ናብ ወልደ ዳዊት ዝበሃል ነይሩ ናይ ጀብሃ ሓላፊ ናይ ጸጥታ፣ ናብ ወልደ ዳዊት ወሰዱና። ወልደ ዳዊት ኣበይ ነይሩ? በዚ ዓዲ ኣባ ድንኩል ዝበሃል ዓዲ። ኣብቲ ከባቢ ድዩ? ኣብቲ ከባቢ እንድዩ፣ ርሕቕ ኢላ ዓዲ ኣባ ድንኩል ኣብኡ ተኸይድና ናበይ ይብለና? ንሓፂና ኺዱ ይብለና። ኣቦይ ከዓ ምሳና ተኣሲሩ። ደድሕሪኹም ምሳኹም። እወ፣ ሕጂ ትገርመካ እንዳኸድና ከለና እዚኦም ናይ ሻዕብያ ዋህዮታት እዮም፣ እዚኦም ሰረቕቲ እዮም፣ እዚኦም ሰረቕቲ እዮም እንዳተባሃልና እሱራት ኮይንና ኢና ተኣሲርና። ኣበይ ንበፅሕ? ሓፂና ታሕታይ ዝበሃል ኣሎ። ሓፂና ታሕታይ በፂሕና። ካብ ሓፂና ታሕታይ፣ ሓወቦይ፣ ፖሊስ ስለ ዝነበረ ምስኦም ተረዳዲኡ ዝግበር ገይሩ ካብ ሓፂና ታሕታይ ተመሊስና። እዚኣ ሕጂ ትዝከረኒ። እዚኣ ሕጂ እዚኣ ኣብ ኩርምትኻ ኣላ። ኣብ ኩርምተይ ኣላ። ተወደቡ ንበሃል ብድሕሪኡ ኸዓ ኣይንውደብን ኢና ተባሂሉ። ሽዑ ብገለ ገለ እዚ ናይ ዋህዮታት ኣብቲ ዓዲ ይፍጠር። ኣነ ዋህዮ እኳ ኣይኣተኹን ነይረ ምእታው። ዋህዮታት ምስ ተበለ እቲ ትንሂንታሲ፣ እቲ ጽንጽንታሲ ንሰምዕ ኣለና። ብድሕሪኡ ከምዚ ኮይኑ ገዲፎምና። ድሕሪ ሕጂ ምስ ሻዕብያ ከምዚኣ ትገብሩ ናይ መወዳእታ መጠንቀቕታ ተባሂልና ካብ ሓፂና ታሕታይ ንዓድና ተመሊስና። ብከምዚ ሕጂ እቲ ጽልኢ ናይ ጀብሃ ኣብ ከምዚ እዩ ኣነ ኣትየ። መዓስ ደኣ ተሰለፍካ ናብ ህዝባዊ ግንባር? ክስለፍ ከለኹ ከመይ እያ ነይራ መስለካ? ግፋ ነይሩ። 77 ግፋ ነይሩ፣ 78 ግፋ ስለ ዝነበረ ንዑ ተኸተቡ ምስ በሉና ንሕና ኣይንኽተብን ኢና ኢልና ኣቢናዮም። ኣይንኽተብ ኢልና ንጀብሃ። ንጀብሃ ምስ ኣበናዮም፣ ግፋ ጀሚሩ 78። ግፋ ምስ ጀመረ 1978 ኣነ ወርሒ 4 ዕለት 10 ወርሒ 4 78፣ ኣብ ክንዲ ጀብሃ ምስ ጀብሃ ድብልሲ ምስ ሻዕብያ ሓሸኒ ኢለ ኣነ ምስ ሸሞንተ ሰባት ካብ ሓንቲ ዓዲ ሸሞንተ ሰባት ብደቀ ምሓረ ጌርና ዓላ ወሪድና። እዚኣ እታ መሰለፊተይ። ሕጂ እታ ጽልኢ እያ ነይራ እታ መሰለፊት። እወ። እምበር ብዙሕ ገና ኣፍልጦ እቲ ኣይነበረንን። መንቋቋሕታ ናይ ህዝባዊ ግንባር ብዙሕ ኣይነበረካን ኣይ፣ ብዙሕ ማለት እዩ። ኣይነበረንን። ህዝባዊ ግንባር ከመይ ጸኒሓትካ? ካብ ጀብሃ ድሓሸት ዶ ጸኒሓስ ከመይ ጸኒሓ? እዋ፣ 100 ካብ 100። ጽቡቕ ጸኒሓትኒ። ምኽንያቱ ንሕና ሕጂ ዝነበርኩሞ እዋን ከመይ ነይሩ ኣካይዳ? እወ፣ ሕጂ ካብ ዓላንዲ ኢና ዓድሮሶ ኢና ተዓሊምና። ሓንቲ ሓይሊ ንመካናይዝ ንኣጋር ከቢድ ብረት እዩ ነይሩ፣ 76 ዝበሃል። ሓንቲ ሓይሊ ኢና ተዓሊምና ንሕና። ሓንቲ ሓይሊ ተዓሊምና ኣብ ጊንዳዕ ብጻይ ሮመዳን ኣውልያ ወዚዕና። ሕጂ ኣነ ናበይ በጺሕኒ? እንዳ ሰለስተ። ሳልሳይ ወይ ቦጦለኒ ዝበሃል ሽዑ ብብርጌድ እንዲ ነይሩ። ብርጌድ 76 ሳልሰይቲ ቦጦለኒ ኣበይ በጺሕኒ? ኣብዚ መን ኢኻ ትብሎ? ከቢድ ብረት ማለት እዩ። ከቢድ ብረት። 76። 76። ብቐጥታስ ከቢድ ብረት ኢኻ ኣቲኻ? እወ። እቶም ካልኦት ፋሕፋሕ ኢልና ሽዑ። ገሊኦም እንዳ ሓደ ከይዶም በዚ ናይ በዓል ሰምሃር፣ ገሊኦም እንዳ ክልተ ዝበሃል ከኣ በዚ ናይ በዓል ዓዲ ቀይሕ ከይዶም። ኣነ ግን ትኽ ኢለ እንዳ ሰለስተ ሃዘጋ እየ መጽየ። ሃዘጋ። ከበሳ። ኣብኣ ጸኒሖም። ከበሳ እያ ነይራ ምድብካ ማለት እዩ። ከበሳ እያ። ሳልሰይቲ ካልኣይቲ ሓይሊ እንድያ። እዋ። 32 ካልኣይቲ ሓይሊ ስለ ዝነበረት ኣብኣ ስለ ዝበጽሓትና ኣነ ልክዕ ብሰሎሙና ጌርና፣ ብጊንዳዕ ጌርና፣ ብመንሽሙ ሰሎሙና ጌርና ሃዘጋ እያ ኣትያ ኣነ። ሽዑ በዓል ስዩም ወዲ ኣርኣያ ዝበሃል መራሕ መስርዕ ኣብኣ ጸኒሕኒ ንኣይ። ስዩም ወዲ ኣርኣያ ዝበሃል መራሕ መስርዕ ኣብኣ ጸኒሕኒ። በዓል ሃይለ ዓማ ዝበሃል መራሕ ጋንታ ነይሩ። ሽዑ ናብ ሓይልታት ዝኸደ፣ ሽዑ ቀልጢፉ እዩ ከይዱ ይፈለጥክዎን። ከምዚ ኢሉ እዩ እቲ ስታይ ነይሩ። ስለዚ ሓይልኹም እያ ነይራ። ክሳብ መራሕቲ ሓይልኻ ኢኻ ትፈልጥ ነይርካ፣ ልዕሊኡ ትፈልጥን? ኣይፈልጥን እየ። ሓድሽ እንድየ ነይረ ሽዑ። ሓድሽ ስለ ዝነበርኩ፣ እቲ ኣሰላልፋ እውን ብዙሕ ኣፍልጦ ኣይጸንሓንን። ከም ክስታይ ግን መራሕ ሓይሊ ሽዑ ገብረታካ እዩ ዝበሃል ነይሩ። ገብረታካ ወዲ ታካ መራሕ ሓይልና እዩ ነይሩ። መራሕ ጋንታና የማነ ኣፈወርቂ እዩ ነይሩ ሽዑ። ቅልጢፉ እዩ፣ ንሕና ብዙሕ ከየለለናዮ ግን ተቐይሩ ስለ ዝኸደ ብዙሕ ኣይፈለጥክዎን። ናይ ኮሎኔል የማነ ኮይኑ ዘሎ ሕጂ። እዚ ኮሎኔል የማነ። ተረዲእኒ ኣሎ። እዋ። እሱ ኣብኣ ጸኒሕና። ኮሚሽነር ጋንታ ኣብኣ ጸኒሕና። ሽዑ ግን ቀልጢፉ እሱ ከዓ ተቐይሩ ከይዱ። ብዙሕ ኣይለለኹምን ኣነ። ምኽንያቱ መን ይፈልጥ ሕጂ ሽዑ ስዩም ወዲ ኣርኣያ መራሕ መስርዕ፣ ስዩም ወዲ ኣርኣያ ዝበሃል ጸኒሕኒ። ሃይለ ዓማ ዝበሃል ከዓ መራሕ ጋንታ ነይሩ። ሽዑ ሽዑ ናብ ሓይልታት ድሕሪኡ ዝኸደ። በዓል መን ስዒቦም ማለት እዩ ቅያር ናቶም? ቅያር ናቶም እዛ ክሳይ እንዲ ኮይኑ እቲ ኩናት እንታይ ዝበሃል ምስ ኮነ 78 ኣብ ምዝላቕ ምስ መጸ ምዝላቕ ኮይኑ። ናይ ኣዲ ያዕቆብ ኩነታት መጽእ። ሕጂ እቲ ስዩም ኣርኣያ መራሕ መስርዕና ዝብለካ ዘለኹ ካድር ከይዱ ነይሩ። መን ሒዝዋ እታ መስርዕ? ወዲ ቀሺ ዝብሎ፣ ዓንደ ሽላ ንብሎ። ዓንደ ሽላ ዝበሃል ወዲ ቀሺ ንሱ እዩ ሒዛ እታ መስርዕ። እታ ትገርመካ ሕጂ ሽዑ እታ መስርዕ ንሱ ክሕዛን ኩነታት ናይ ኣዲ ያዕቆብ ክጅምርን ሓንቲ ትኸውን። ንሕና ካላሽን ኢና ዓጢቕና ዘለና። ኣበይ ኣቲና? ኣብታ ዶሽካ ነይሩ ፊት ኣዲ ያዕቆብ። ካብ ኣዲ ያዕቆብ ሲ ቁሩብ ብርኽ ዝበላ ታባታት ነይረን። እታ ናህና መስርዕ ኣብታ ፊት ናይታ ናይ ኣዲ ያዕቆብ ዝሰገራላ ኣብኣ ኢና ነይርና። እቲ ኩናት ሕማቕ እዩ ነይሩ። ቅድሚ እቲ እንታይ ዝበሃል እዚ ቢኤም ዝብልዎ ክትኩስ ከሎ እዚ ናይ በዓል መን ኢኻ ትብሎ በዓል እዚ በዓል ዓዲ ገብሩ ኩናት ነይሩ እዩ። ቅድሚኣ ናይ በዓል ዓዲ ገብሩ ኩናት ነይሩ። ንሕና እውን ብደም ሰብኣይ ኣቢልና በዚ ብጻዕዘጋ ተጠዊና ነይርና። ኣብኡ እቲ ኩናት ተኻይዱ ብዙሕ ንሕና መውጋእትን ገለን ኣየጓነፈናን። ካበይ ተመሊሹ ሽዑ? ካብ በዓል ዓዲ ገብሩ ተመሊሹ ነጀው ተጸፊዑ ምስ ከደ፣ ሕጂ እቲ ብረት ናይ ሶቭየት ሽዑ ኢና ንፈልጦ ዘለና። እዚ ቢኤም ቦርምቦጣዕ ዝበሃል መጀመርታ ግዜ ዝትኩስ ነበረ ናብኣ ጥራይ እዩ። ናብ በዓል ዓዲ ገብሩ፣ ዓዲ ተኽላይ፣ እዚ መን ኢኻ ትብሎ? ዓዲ ወርሒ ሰብ፣ ናብ በዓል ዓዲ ወርሒ ሰብ ትኩስ ስለ ዝነበረ፣ ሽዑ እንታይ ዓይነት ብረት መጺኡ ተባሂሉ ከም ንግረም ነርና ንሕና። ንሕና ንፈልጦ ሲ ዶሽካ፣ ቢተን፣ እዚ ሓደ ሓደ ከዓ እዚ 122 ከዓ እዚታት ኣብ ባጽዕ ዝተታሕዘ። ዝገዘፈ መጺእኩም ሽዑ፣ ምኽንያቱ ሕብረት ሶቭየት ሽዑ እንድዩ ኣትዩ ነይሩ ምትእትታው። ኣብታ እዋን እታ ከባድ ኣብታ ከባድ ኩነታት ደብዳብን ታንክታትን ሓሊፈንኦ ዝበሃል ነርካ ኢኻ ኣብኣ? ኣብኣ ነይረ። ዶሽካ ኢና ሒዝና ነርና እታ መስርዕ። ከምዚ ድብለካ ወዲ ቀሺ መራሕ መስርዕና፣ ወዲ በየነ ድበሃል ከዓ መድፋዕጂ ናይቲ ዶሽካ እዩ ነይሩ። ንሕና ሓደስቲ ካላሽን ኢና ንትኩስ ነርና። ሕጂ ፊት ናይታ ዝሰንጠቃላ ስለ ዝነበረት እቲ ዶሽካ ይትኩስ፣ ንሕና ንትኩስ፣ ከምዚ ሆይለን እየን መፅየን። ከምዚ ናይ ኣንበጣ ሽሽ ኢሉ ዝመፀካ ከምኡ እዩ መፅየን። ታንክታተን ገሊአን ገሊአን። ምርኣይ ስኢንና በቃ ደሮና ንደሮና ምስ ኮነ ሕጂ ይጥወያና ንዓና ብየማን ምስ ተጠውያና እቲ ወዲ ቀሺ ዝበሃል ያላ ውፅእ ያላ ውፅእ ያላ ውፅእ ክበሃል ከሎ ንሕና ሕጂ ካላሽና ሒዝና እዚ ወዲ በይነ ዝበሃል ምስ ክስታይ ክትገርመካ ዶሽካ እዩ ዝከቢድ ዶሽካ ምስ እግሩ ተሰኪሞ ይወፅእ። እቲ ወዲ ቀሺ ሽዓ ኣብኣ ይህረም ሰለፉ ተሃሪሙ እቲ መራሒ መስርዕና ብዝኾነ ኮታ ሓይሊ ስለ ዝነበሮ እቲ ወዲ ወፂኡ ናበይ ንኸይድ እቲ ናብ ሽማ ንጉስ ላዕላይ ናብኡ ኢና ኣቢልና ሽዑ ኣብ ሽማ ንጉስ ላዕላይ ትውግእ ውዒልና ትውግእ ውዒልና ትውግእ ውዒልና ተድገርመካ ኣብኡ ከዓኒ ትውግእ ምስ ወዓልና ኣብዚ ናይ ምሸት ሰዓት 3:30 ንኸውን ኣዝርቑ ይበሃል ልዕሊ ሽማ ንጉስ ላዕላይ ኣለዋ ኮረባብቲ ኣብኡ ኢና ክንዋጋእ ውዒልና። ምክንያቱ ከምዚ ኢለን ብመን ኢኻ ትብሎ ብዓዲ ቢደል ገረን እየን ክጠጠውየን ከምዚ ኢለን ሲ ነዚ ፅርግያ ፀሊም ፅርግያ ንኸረን ዝኸይድ ንዑ ከምዚ ኢለን ክዕፅፈና ምስ ደለያ ኣንሰሓቡ ተባሂሉ ዶሽካናን ገሌናን ሒዝና እንዳኸድና ከለና ዝገርመካ ነፋሪት ኣብታ ናይ ዓዲ ሸኻ ቀላምጦሳት ኣለዋ። ኣብታ ቀላምጦስ ናይ ዓዲ ሸኻ ነዚ ወዲ በየነ ዝብልዎ ዶሽክኡ ተሰኪሙ ከሎ ነፋሪት ትድርብየሉ ዓቢ ቡምባያ ደርብያትሉ ኣብኣ ሕጂ ምስ ዶሽክኡ ኣብኣ ተዓቢጡ። ምክንያቱ ተሰሪዕና ኢና ንጎይን እንዳጎይና ከለና ተፋናቲትና እንዳጎይና ነፈርቲ መፅአን ከንስታይ ምስ ግበርኦ እቲ ወዲ ሕጂ ተመሊሽና ምስ ረኣናዮ ኣይፀናሓናን። ኣሶሪየልና። እወ ወዲ በየነ ይብልዎ ድልዱል ወዲ እዩ። ነዚ ዶሽካ ተሰኪሞ እንዳኸደ ከሎ ምስ ዶሽክኡ ተደፊኑ። ሕጂ ንሱ ብድሕሪ ክንደይ ምስ ኣበልና ግን እቶም ዓዲ እቲ ፀላኢ ኒው ምስ ከደ ሳሕል ምስ ወረድና ብድሕሪኡ ነቲ ዶሽካ ኣውፂኦሞ እቲ ሰብ እውን ቀቢሮሞ ይበሃል። ግን እቲ ወዲ ኣብኣ ቀቢሩ ስታይ ከም ተደፍነ እዚኣ ፈልጥ ኣነ። ከቢድ እዩ ነይሩ እዩ ዝበሃል ምዝላቕ ናይ ዓዲ ያዕቆብ። እወ ከቢድ እዩ ነይሩ። ከመይ ድዩ ነይሩ መስለካ? ታንክታት ሲ 40 50 ኮና ታንክታት እየን መፅአን በቲ ናባና ደብላ ነበራ። ገሊኡ ተፀቢብ ጠባብ እያ ጎልጎል እያ ጎልጎል እያ። ሕጂ ንሕና ብርኽ ዝበለት ኮይና ነታ ዶሽካ መተኮሲ ከምኣ እያ ነይራ። ሕጂ ከምዚ ኢለን እየን ጥዋኻ ተን ታንክታት ከምዚ ኢለን እየን ጥዋያና እቲ ዶሽካ ንትኩሰለን ምስ ነበርና ይጥወያና። እቲ ድፋዕ ከዓ ዱልዱል ድፋዕ ሰሪሕና ስለ ዝነበርና ይሃርማ ገለ ማለት ከምዚታት እዩ ነይሩ። እቲ ኩናት ሕማቅ ኩናት እዩ ነይሩ። ሕጂ እንታይ ኮንኩም ቀልጢፍኩም ዘየዝለቅኩም ማለት ሲ እቲ ዓቐን ኣይመጣጠን እዩ ነይሩ። ካብ መጠን ንላዕሊ ገዚፍ ነይሩ ሰራዊት ዝመፀኩም ነበረ። እወ ሕጂ ዘይፈለጥኩሞ ነርኩም ዋላ ምስቲ ክትብሎ ሓይሊ ከም ዘለዎ ሕጂ ዶሮና ስለ ዝዕብልኸ ነበረ ዑብ ይድብል ነይሩ። ካብ ኣዲ ያዕቆብ ሲ ክመፃ ከለዋ ነቲ ድፋዕ ናሃና ናይ ሓይልታት ክሰግርኦ ከለዋ ምርኣይ ስኢናየን ብዶሮናስ ኣይረአን እዩ። ስጋብታ ጥቓና ድበፅሓ ኣይረኣናየንን። ስለዚ ክትግምትዎም ኣይከኣልኩም ማለት እዩ። ክንግምቶ ዘይከኣልና ድምፂ ናይ መካይንን ናይ ገለን ብዙሕ እዩ። ዳሕራይ ከዓ ምስ ተኹሲ ብርቱዕ ተኹሲ ስለ ዝነበረ ናባና እውን ሞርታራት ዘሎ 122 ዝብለካ ታንክታት ይትኩሳልና ስለ ዝነበራ እዚ ኣይጨናቂ እዩ ነይሩ። ከምዚ እዩ ክትብሎ ክተዝልቕ እውን ክስታይ ኣይነበረን። ብድሕሪኡ ግን ኣብቲ ጥቓና ክበፂሐን ከምዚ ኢለን ክጥወያ ምስ ደለያ ናብቶም ሞርታራት ዝነበሩ ብየማንና ነይሮም ናብኣቶም ክጥወያ ምስ ደለያ ያላ ትወፁ ኢሉ ዝመራሕ መስርዕና ዝብለካ ዝወዲ ቀሺ ዓንደ ሸላ ብልዎ ብኣይና ወፂና ከምዚኣ ኢልና ከምዛ ዝብለካ እያ ነይራ። ሓያል። ብዙሕ ዶ ተሰዊኡ ተጋዳላይ? እወ ኣብታ ናይ ሞርታራት ዝነበሩ ቀልጢፈን ኣርኪበንኦም ኣብኣ ዝተሰውኡ ኣለዉ። ሕጂ ሽማቶም ክፈልጦም ኣይክእልን እየ። መስዋእቲ ዳ ነይሩ ናይ ሓይልታት ሓድሽ እዩ ነይሩ እቲ ናትካ እውን ተሳትፎ ሽዑ። ሓድሽ እየ። ሽዑ ኢና ክንትኩስ ውዒልና ንመጀመርታና። ኣነ መጀመርታ ሽዑ ካላሽን እየ። ከቢድ መጥቃዕቲ ድማ እዩ። ምክንያቱ ልዕሊ ዓቕምኻ ኢኻ ትሪኦ ዘለኻ። ከምዚ ውግእ ኢልካ ሰንበትካ ዶ? ከመይ ኮንካ? ኣይሰንበድኩን። ምክንያቱ እንታይ መስለካ እቲ ፖለቲካዊ ንቕሓት ንናፅነት ኣፀቢቕና ክስታይ ጌርና ስለ ዝነበርና ህይወተይ ክወፊ ኢለ ስለ ዝወፃኹ ብዙሕ ኣነ ከም ጀማሪ መጠን እምበር ምክንያቱ ተራ ውግእ ኣይኮነን። ኣዝዩ ፅዑቕ ዝኾነ ደብዳብን ታንክታትን እዩ። ሕጂ ኣብ ተራ ውግእ እውን ኣይኮንካን ትፍተን ዘለኻ፣ ኣብኣ ኢኻ ትፍተን ዘለኻ። እወ ኣነ ድፍተን ዘለኹ ግን እንታይ ገብረካ ኩናት እኮ መጀመርታ ኢኻ ትፈርህ ቶኮ ተብል ከላ እምበር ብድሕሪኡ እናጨከንካ ኢኻ ትኸይድ። ኣነ ከዓ ዋላ መጀመርታ ይኹን እምበር ኣይሰንበድኩን፣ ብድሕሪኡ ኣይሰንበድኩን። ውፁ ክብለና ከሎ ከዓ በቃ ንብረትና ሒዝና ኢና ወፂና። ካላሽን ነይራ ናተይ፣ ካላሽን ሒዘ ወፅየ። ኩላ እታ መስርዕ ከማ ጉየ ከም ምውፃኻ ከም እግርኻ። ምክንያቱ የከባባና ስለ ዘለዋ፣ እቲአን ታንክታት ከዓ ኣትየናና ስለ ዝኾና፣ እናተኮሰልና ከለና ኢና ወፂና። ኣጋጣሚ ኮይኑ ግን ሓደ እቲ መራሕ መስርዕና ጥራይ ተሃሪሙ፣ ንሱ ከዓ ሓይሊ ስለ ዝነበሮ ወፂኡ። ኣብርሃም፣ ኣብኡ ከለኹ ብጥቁል ኣቢለ ኣብርሃም እየ ድብለካ ዘለኹ። ደሓን ተጋዳላይ ነገር ከዓ እቲ ማዕረግ ከዓ ሜጀር ዘይንገር ተበልካ እንዳኾነ። ደሓን እንታይ ንገር እዩ። ማዕረግካ? ሜጀር። ሜጀር። ሜጀር ኣብርሃም ዶ ይብለካ? ሕራይ። ይብለካ ኣለኒ እምበር ግቡእኒ። ሜጀር ኣብርሃም፣ ንስኻ ናይ 78 ተጋዳላይ ኢኻ። ምናልባት ብድሕሪኡ እውን ብዙሕ ውግኣት ተኻፊልካ ኣለኻ፣ ክንምለሶ ኢና። ሓንቲ ካብቲ፣ ኣንተ ወይ ትንክፍ ኣቢልናያ፣ ኖርማል እናዕለልና ከለና ዝነገርካኒ ግን ኣብ ሽረ ተሳቲፍካ ነርካ። እወ። ውግእ ሽረ ናይ ትግራይ 89። እወ። ናብኡ እሞ ውሰደና ክንምለስ ኢና ብድሕሪኡ። ከመይ ነበረ? እወ፣ ናይ እቲ ኩነታት ናይ ሽረ ሽረ ከመይ ነይሩ? ናይ ሽረ ከመይ እያ ነይራ መስለካ? ዳርጋ ወርሒ ኸውን እዮም ተዋጊኦም ኣብ ሽረ ወያነ። ሕጂ፣ ታባ ወያነ ጽንዓት እያ ትበሃል፣ እታ ታባ ኣብያቶም። ምስ ኣበየቶም ንሕና ሃንደበት ኢና ተበገስ ተባሂልና ሓልሓል እየ ነይረ ኣነ። ሓልሓል ኣብዛ ዳሪቀል ዝበሃል ቦታ ወርጨጋ ዳሪቀል ኣብታ ገምገም ርቡዕ ዓንሰባ እንዲና ነይርና። ሕጂ ኣነ 130 እየ ነይረ ሽዑ። ኣብ ኣፍዓበት ዝተታሕዘ ኣብ መድፍዕ ኢኻ ነይርካ? ኣብ ኣፍዓበት ዝተታሕዘ 88 130 እየ ሒዘ ነይረ ኣነ መራሕ መስርዕ እየ ነይረ ሽዑ። መራሕ መስርዕ ነይረ። ሕጂ ተበገስ ይበሃል። ሃንደበት ኢና ተበጊስና። ምክንያቱ ምስ ኣብያቶም ወርሒ ተዋጊኦም ሲ ኣብያቶም እያ። እታ ታባ ወያነ ጽንዓት ትበሃል። ሕጂ ንሕና ኣነ 130 ነይረ፣ BM ከዓ ነይርና። ሕጂ BMን 130 ሕጂ ትብገሱ ምስ ተባሃለ፣ እቲ BM ሕጂ እቲ ኣውቲስቱ፣ ኣውቲስታ ናይታ BM ዝነበረ ኣይነበረን። ኣጋጣሚ ተንቀሳቒሱ ጸኒሑ። ሕጂ ተንቀሳቒሱ ምስ ጸንሐ፣ እቲ 130 ከቢድ ስለ ዝኾነ ጠርኒፍካ ኣብ ማኪና ስቒልካ ገለ ስለ ዝኸይድ ቀልጡፍ ጉየ ጉየ ንሽረ ርኩቡ ስለ ዝተባህለ BM መን ደኣ ውሰዶ ተባሂሉ። ኣነ ሕጂ ማኪና ፍትን ስለ ዝነበርኩ፣ ዋላ ማኪና እውን ተማሂረ ስለ ዝነበርኩ፣ ነዚ BM ሒዝካ ንዓ ትኸይድ ተባሂለ፣ ኣነ ራብዓይ ርእሰይ ይኸይድ። ሓደ፣ መራሕ ሓይልና መብራህቱ ቺና ድብሎ ኣሎ ሕጂ፣ መብራህቱ ቺና ይበሃል፣ ሌተናል ኮሎኔል መብራህቱ። ተሾመ ንጉሰ ድበሃል መድፋዓጂ። ወርቁ ትበሃል፣ ወርቁ ጸጋይ ትበሃል ከዓ ሓንቲ ጓል ተማሊአ። ነዚኦም ሒዘ ካብ ሩባ ዓንሰባ ናብ ዳሪቀል ይኸይድ። ነቲ BM ሒዘዮ። ዳሪቀል ምስ ከድና ተብተብ ስለ ዝነበረ መን ጸንሓኒ፣ ኣዛዝ ቦጦሎኒ ዝነበረ ኣችዶ ድበሃል። ኣችዶ ምስ ጸንሓኒ እሞ ዓቐበት ኣላታ። ንሓልሓል ከተደይቦ እንድሕር ኮንካ መንገዲ ክትቅጽል ዓቐበት ከምዚ ጥውይዋይ ኣንጎሎታት ስለ ዘለዎ ኣነ ከዓ እቲ ማኪና ኣጸቢቐ ይመልኽኒ። ዋላ ይኽላኹን እምበር ስለ ደይመልካ ነበርኩ። ኣችዶ ሒዙ ዝባን የውፅኣ። ካብ ዝባን ኣውቲስታ ይቡና። ጉየ ጉየ ስለተባሃለ ካብ ሓልሓል ንዛራ፣ ንዛራ ጌርና ሕጂ ነቲ 130 እቲ መራሕ መስርዕ ዝነበረ ናይ 130 ኣነ እየ ነይረ። እቲ ናይ BM ነበረ ኣብኣ ተሪፉ። ምክንያቱ ከም ኣውቲስታን ከም መራሕ መስርዕ ኮይነ ኣነ ከይደ እቲ 130 ኣርኩቡና ተባሂሉ ከርኩቡና ኣይከኣሉን። ኣበይ ንኸይድ? ጉየ ጉየ እዩ ነይሩ ዛራ ማለት እዩ። ጉየ ጉየ እዩ ነይሩ። ሓንቲ መዓልቲ እያ ነይራ። ናይ ሓንቲ መዓልቲ ኣርኩቡ እያ ተባሂልና። ጉየ ጉየ ስለ ዝነበረ ኣነ BM ሒዝለ ምስዞም ታንክታት ከዓ ሞተረን ኣልዒለን ምኻድ ስለ ዝኾነ ምስ ታንክታት እናጎየና ንኸይድ። ብተሰነይ ጌርና ኣበይ ንውዕል? እዛ ገለ ዝብሎ ዓዲ እዚ ጥቃ ሽላሎ ኣላ። ሕጂ ኣብኡ ምስ ውዒልና እቲ BM ኣውቲስታ ረኺብናሉ ኢና ካብ ሓልሓል። ሕጂ መን መን ሒዘ ኣለኹ ኣነ? መድፋዓጂ እዚ ተሾመ ንጉሰ፣ ወርቁ ትበሃል ከዓ ሓንቲ ጓል፣ እቲ መራሕ ሓይልና እቲ መብራህቱ ኣነ። እዚኦም ኢና ዘለና። ኣውቲስታ ከዓ ኣለና ምሳና። ነዚኦም ሒዝና ኣጉራሲት ከዓ ኣላትና ሓንቲ። ነዚኦም ሒዝና ንኸይድ። ሽዱሽተ። እወ፣ ሰዓት 4 ምስ ኮነ ያላ ተርክቡ ተባሂሉ። ናይ ምሸት ሰዓት 4 ያላ ርክቡ ተባሂሉ። በየን ጌርና ንኸይድ? ሽዑ ብሽላሎ ጌርና፣ ብሽራሮ ኣቲና፣ ብዓዲ ሃገራይ ጌርና፣ ዓዲ ነብሪ፣ ብዓዲ ዳዕሮ ጌርና፣ ኣብቲ ከባቢ ሽረ ምስ በጻሕና፣ ኣብኡ ኩናት ተጀሚሩ ጸንሓና፣ ተኸልዎ ተባሂሉ ተኸይሉ ታርጌት ሂቡና። ሕጂ ታርጌት እቲ ክህረም ዝግብኦ ታርጌታት ሂቡና ተኺልና ብረትና ትኩስ ኣርፊድና። ሕጂ ኣብዚ ክንትኩስ ከለና ኣብ ሳልሳይ እንታይ ዝበሃል ምምላእ ናይ ቡምባ ኣርባዕተ ሰብ ኢና እኖ። ኣነ መራሕ መስርዕ እየ ዘለኹ። እቲ እንታይ ዝበሃል እየ ድሕዝ ዘለኹ፣ መዝገብ እየ ድሕዝ። መዝገብ ሒዘ ከም ዝግበር፣ ከም ዝግበር፣ ከም ዝግበር ኢልካ ነቲ መድፋዓጂ ኢኻ ትህቦ። እቲ መራሕ ሓይልና ኣብታ ቃታ እቲናዮ፣ ሰብ የብልናን። እቲ ሓደ መራሕ መስርዕ ክሻፋ ሒዙ፣ ኣነ ከዓኒ እንታይ ዝበሃል ሒዘ፣ መዝገብ ሒዘ። ሕጂ ብከምዚኣ ተኩሱ ዝበሃል ጽቡቕ ኢና ንትኩስ፣ ጽቡቕ ንትኩስ፣ ንትኩስ፣ ንትኩስ። ኣብ መበል ራብዓይ ምእራማት ሓንቲ ኤምዳድ ነቃጽል ንሕና። ኤምዳድ ኣቃጺልና፣ ኣብ ውሽጢ ኤምዳድ ሽረ ድዩ? ኣቃጺል ተባሂልካ ኣብ ሽረ እያ፣ ኤምዳድ ናይ ሽረ እያ። ሽዑ እቲ ኲናት እዚ እንታይ ይኸውን መስለካ? እቲ ባዕባዕ ምስ በለ እቲ ኤምዳድን ገለን ገለን በቲ ከኣ እቶም ኣጋር ናህና ከኣ ነይሮም፣ እንዳ 70 ድያ፣ እንዳ 51 ድዮም፣ ኮሚታት ኮታ ክፍለ ሰራዊታት መሊአን ነይረን። ናህና ከኣኒ ቦጦሎኒ ታንከኛ ነይራ። ቦጦሎኒ ታንከኛ ሓንቲ ተወርወር ትበሃል፣ ክልተ ሓይሊ 122 ነይረን። ንሕና ከኣ ተደራቢ ከኣ እዚ ቢኤም። እቲ 130 ኣይርከበን ሽዑ ድገርመካ። ምኽንያቱ ናይ ሓንቲ መዓልቲ ስለ ዝኾነት፣ ስጋብ ድጥርንፍዎ፣ ስጋዕ መንገዲ ዝመጹ ጎተት እዮም ድብሉ። ስለዚ እታ ቢኤም 21 ጥራሕ ሒዝኩማ ከይድኩም። ቢኤም 21 እያ። ልክዕ ታርጌት ምስ ሃረምናያ፣ እርሙና ነይሮም ኣብ ቅድሚት ኮይኖም ሓንቲ እርሙኻ መኪና ኢኹም ሒዝኩም ከይድኩም? ሓንቲ መኪና ምስታ ጉራሲት። ብኸምዚኣ ሽረ ኣውፂእና። ሽረ ድወፀት በታ ቢኤም ምስ ኣቃፀላ እያ ሃዲመን ከይደን። ሞራሎም ክሳብ ተሰቢሩ። ዓደርቃይ ከይደን ሽዑ ሃዲመን፣ ንዓደርቃይ ገፀን፣ ንጎንደር ገፀን ሃዲመን ከይደን። እዚኣ ኢና ንፈልጣ። ሕጂ እንታይ እያ ተገርመካ ግን፣ ገለገለ ክትሰምዖ ከለኻ ወያነሲ፣ እንታይ ተሳቲፎም ይበሃል? ተሳቲፎም ጥራሕ ዘይኮነስ፣ ናህና እዮም ኣውፂኦሞ ክትፈልጥ። ናህና እዮም ኣውፂኦሞ። ካብ ሓልሓል ኢና መፂና ንሕና። ዋላ እተን ኣጋር ዝነበራ ክሳየት ከማን ካብ ሓልሓል እየን መፂአን። ካብ ሓልሓል መፂና ኢና ነታ ሽረ ኣውፂናያ። ታንክታት ናህና ቦጦሎኒ ታንኪ ኣብኡ ተሳቲፋ ወያነ እያ። ቅድሚኡ ክንደይ ተዋጊኡ ነይሩ? ወርሒ ተዋጊኦም እዮም ዝብልዎም። ረጊፎም እዮም ማለት። ረጊፎም ምስ ኣበየቶም እኳ፣ እታ ኣባወየና ፅንዓት ኢሎም ኣውፂኦምላ። ኣብኡ ሲ በራጊድ እየን ጠፊአን ናይ ወያነ። በራጊድ ጠፊአን ሲ ወይ፣ ሽዑ ደርጊ ስቕ ኢሉ እዩ ዝኹስትሮም። ወክሳይ እንድያ፣ ታፓ እንድያ ምውፃእ ሲኖማ። ሓደ እንታይ እያ መስለካ፣ ከቢድ ብረት ኣይነበሮምን ሽዑ። ብካላሽን፣ ብብሬን፣ ገለ መለታት ተደይ ኮይኑ፣ ሞርታር ከዓ ነይርዎም እምበር፣ እዚ ከቢድ ብረት ዝበሃል ኣይነበረ፣ ታንክታት ኣይነበረኦምን። ታንክታት ኣይክልወኒ፣ ዋላ ተሓዞ ከማን ኣይክልወኒ እዮም ነይሮም። ኣይተማህርዎን። ታንክታት ግን ናህና ነይረናና፣ በቃ ታንክታትን ኣጋር ሰራዊትን ተሰማሚዑ፣ ነታ ታባያውነ ፅንዓት ምስ ኣፍረሳ፣ ኩሉ እቲ ዝነበረ ግንባር ዝበሃል ናይ ሽረ ብምሉኡ ሃዲሙ ፈሪሱ። ከይዱ። ህዝቢ እንታይ ይበለኩም፣ ህዝቢ ትግራይ? ሽዑ ፅቡቕ ተቐቢልና። እንዳጣቕዐ ተቐቢልና፣ ሽረ ኣቲና፣ እቲ ስታይ ምስ ኮነ፣ ኔው ንዓደርቃይ፣ ኔው ገረን ምስ ሃደማ፣ ብጣዕሚ ፅቡቕ እዩ ተቐቢልና። እንታይ ኢሎምኹም ቁሩብ? ማለት ሲ፣ እቶም ተጋደልቲ ናቶም ናይ ወያነ ከም ዝኣበየቶም ሳላኹም እሱ እኳ ይገልጹን እዮም። ኣድሒንኩምና ዶ ይብሉ? ዓቃባውያን እንድዮም። ዓቃባውያን እዮም። ኣብ ውሽጦም እዮም ዝገብርዋ ከላ። እሱ ዓቃባውያን እዮም፣ ኣይዛረቡሉን እዮም። ምስጋና ግን ይብሎም። እቲ ህዝቢ ግን ናይ ብሓቂ ጽቡቕ ገይሩ ተቐቢልና። ጽቡቕ ገይሩ በቃ እንዳጣቕዐ፣ እንዳጣቕዐ ተቐቢልና። ብድሕሪኡ ንሕና ናበይ ተመሊሽና? ንባረንቱ ኢና ተመሊሽና። ቅድሚ ምላስኩም ወያነ እንታይ ኢሎምኹም ኣብኡ? እሱ እቶም ተጋደልቲ ከማኹም። ምስጋና ኣለዎም ዶ? ምስጋና ብዙሕ ኣይረኣየካን እዩ። ሕጂ ሽዑ ኸዓ ንሕና ኸዓ እንታይ መስለካ፣ ምስ ኣጋር ስለ ዘይኮንና፣ ንሕና ንጽል ኢልና እንዲና፣ ከቢድ ብረት ስለ ዝኾንና፣ ምሳና ብዙሕ ኣይነበሩን። ሕጂ እቲ ኩነታት ከምኡ ኢሉ ምስ ተወደአ፣ ሙሉእ ትግራይ ሽዑ ነጻ ወጺኡ። እወ፣ ነጻ ወጺኡ። ነጻ ወጺኡ፣ ንሕና ንባረንቱ ተመሊሽና። ካብ ባረንቱ ምስ ተመለስና እንታይ ትኸውን መስለካ? ዓዲ ዃላ ክትውቃዕ ተደልያ። ምኽንያቱ ኩሉ ናይ ትግራይ ሓራ ወፂኡ። እቶም ኣጋር ናህና ኩሉ ተሓሒሶሞ እዮም ከይዶም። ታንክታት ናህና ከዓ ውላው ኣብ ሽረ ኣለዋ። ሕጂ ተመለሱ ካብ ባረንቱ ተባሂልና 130 ሒዝና እንደገና ንዓዲ ዃላ መፂና። በየን ገርና መፂና መስለካ? ናብታ መደብካ ተመሊስካ ማለት እዩ። ናብ መድፍዕ። እወ፣ ሽዑ እቲ እንታይ ይበሃል፣ ኣርኪቦምና እኒኦም 130 ኣይተኮሱን። እወ። ኣርኪቡ ስለ ዘርከቡና ናብታ መስርዐይ ተመሊሸ 130 ሒዘ ሽዑ። 130 ሒዘ ንባረንቱ ምስ ተመለስና፣ ባረንቱ እኳ ዘይኮነስ ማይ ቆቋሕ ትበሃል። ማይ ቆቋሕ፣ እወ። ማይ ቆቋሕ ኢና ተመሊስና። ካብ ማይ ቆቋሕ እንደገና ዓዲ ዃላ ክትረም ስለ ዝኾነት 130 ደሎ፣ ቢኤም ደሎ ተተበገሱ ተባሂልና። ከምዚ ዝብለካ ብሽራሮ ጌርና፣ ዓዲ ሃገራይ ጌርና፣ ዓዲ ነብሪ ጌርና፣ ብዓዲ ዳዕሮ ብሽረ ጌርና ብኣኽሱም ጌርና ብዓድዋ በዛ ብዓድዋ ጌርና በይ ኣቲና ራማ ኣቲና። ቅድሚ ራማ ሕጂ ንሕና 130 ንተኽሎ። ኣብ ቅድሚ ራማ 130 ተኺልና ትኩስ ውዒልና ዓዲ ዃላ ነፃ ትወፅእ። ብድሕሪኡ ንድይብ ንዓዲ ዃላ ደይብና። ክሳብ ኣበይ በፂሑ ነይሩ መስለካ? ክሳብ እዚ እምኒ ሓይሊ በፂሑ ነይሩ እቲ ሓይሊ ናህና። ሕጂ ዓዲ ዃላ እውን ትኩስ ውዒልና። ካብ ዓዲ ዃላ ሓድሽ ሓይሊ ስለ ዝመፀ ካብ በዓል ዓሰብ ገለ መለታት ከይዳ መንደፈራ ተታሒዛ ተባሂሉ ኣንሳሓቡ ተባሂልና ኣንሳሒብና ንሕና ናብ ግንባር ሓልሓል ኢና ተመሊስና ሽዑ። ናብ ቦታኹም ተመሊስኩም ማለት እዩ። ቦታና ተመሊስና። ከምዚኣ ነይራ እታ ናይ ሽረ መጥቃዕቲ። ናይ ሽረ። ምስቶም ንኢትዮጵያ ዝኸዱ ኸድካ ዶ ኣይከድካን? ኣይከድኩን ኣነ። ምስቶም ዝተረፉ ናትና ግን ካብ ብርጌድና ግን ካብ ቦጦሎንና ካብ ብርጌድና መዳፍዕ ዝኸዱ ነይሮም። ተዋፂኦም ዝኸዱ ነይሮም። ተዋፂኦም ዝኸዱ ነይሮም። እስካብ ኔው ዝበፅሑ ነይሮም እዮም። ንሕና ከማን ናይ እንዳ 73 ኢና ንበሃል ነርና። በፂሐ።